ሰላም ተኸታተልቲ ናይ ቻነል፣ ከመይ ቀኒኹም? ከመይ ኣለኹም? ሰናይ ክትህሉ ምኞተይ እዩ። ምሳኹም ዘለኹ ትርሓስ እየ። ሎማዓንቲ ሓደ ፍልይ ዝበለ መደብ እየ ሒዘልኩም መፅየ ዘለኹ። እሱ ድማ ዕላል ምስ ጆርጆ ድራር ክህልወና እዩ። ከምቲ ትፈልጥዎ ኣብ ዩቱብ ብዙሕ መሃሪ ዝኾነ ንዓና ነገራት እዩ ዝቐርብ። ሎማዓንቲ ካብቲ ብዩቱብ ጥራይ ንፈልጦ እስከ ንዕኡ ከዓ ሓቲትና ምስኡ ሓደ ሓደ ነገራት ክንመሃር ስለ ዝደለና ምስኡ ሓደ ሓደ ዕላላት ክህልወና እዩ። ስጋብ ፍጻመ መደባትና ሓቢርኩም ንክትህልዉ ብልቢ የመስግነኩም። ሃይ። ሃይ። ከመይ ኣለኺ? እግዚኣብሔር ይመስገን። ደሓን ዶ? ደሓን ዲኻ? ክብረት ይሃበለይ። እንኳዕ ሰላም መጻኻ። ዕድሜና ኣኽቢርካ ብሽመይን ብሽም እዞም ተዓዘብቲ ከመስግነካ እፈቱ። የቐንየለይ፣ ክብረት ይሃበለይ። ክብረት ይሃበለይ ድማ ንዓኹም፣ ግዜኹም ሰዊእኩም ነዚ ንእሽተይ ዕላል ናትና ክትሰምዑ ኢልኩም ዝመጻኹም። ትርሓስ፣ ነዊሕ ግዜ ቁሩብ ምስ ድሕረ ባይታኻ ዘይተላልዮም ነዞም ተኸታተልትኻን ፈተውትኻን ትብለኒ ነይራ። ስለዚ ንስኺ ቀሪብክን ተዓዲምክንሲ ጸገም የብለይን ይብላ ነይረ። ድሮ ድማ ጌርናዮ ኣለና። እሞ ቁሩብ ትለይ ምሳኹም ንሓጺር ግዜ ክንዕልል ክንጸንሕ ኢና እሞ ክትከታተሉና እዕድመኩም። እሺ፣ እንኳዕ ብሰላም መጻኻ ጆርጆ፣ ደጊመ ከመስግነካ እፈቱ። እስከ ጆርጆ፣ ጆርጆስ መን እዩ? ብዛዕባ ድሕረ ባይታኻ ኣለና። ያ፣ ጽብቕቲ ሕቶ እያ። መቸም ብዙሕ ሰብ መንነት ቅድም ክትላለ ከለኻ መን ኢኻ፣ ሽምካ ኢልካ እዩ ዝጅመር። ግን ኣነ ጥር ኢለ ብዩቱብ ስለ ዝጀመርኩ ዳርጋ እቲ ሰብሲ እቲ ትምህርተይ እምበር ንዓይ ብዙሕ ኣይፈልጠንን እዩ። That's why ሕጂ ቁሩብ ትለይ ድሕረ ባይታ ናተይ ከላልዮም እየ። ሽመይ ጆርጆ ድራር ይበሃል። ኣብ ከባቢ ከረን ተወሊደ፣ ኣብ ከረን ድማ ዓብየ ማለት እዩ። መባእታ ትምህርተይ ኣብ ከረን ሰማእታት ኤለመንተሪ ስኩል ዝበሃል ተማሂረ። ድሕሪኡ ማእከላይ ደረጃ ናብ ደቀምሓረ ከይደ፣ ደቀምሓረ ዞባ ደቡብ ማለት እዩ። ሻድሻይን ሻብዓይን ኣብኡ ተማሂረ። ካልኣይ ደረጃ ድማ ኣብ መንደፈራ፣ ከተማ መንደፈራ ዞባ ደቡብ ተማሂረ። ድሕሪኡ ድማ ዕድል ረኺበ ኣብ ዩኒቨርሲቲ ኣትየ። 2002 ክሳብ 2006 ድማ ኣብ ኣስመራ ዩኒቨርሲቲ ን4 ዓመት ቀዳማይ ዲግሪ ገይረ ማለት እዩ። እዚ ይመስል ታሪኽ ተመክሮ ናይ ኣተዓባብያ ናተይ ኣብ ኤርትራ፣ ብሓፈሻ ኣብ ኤርትራ ሲ ዳርጋ ብሙላታ ኤርትራ ትበሃል ወይ ብሙላ እኳ ይብልን እየ፣ ግን ድሮ ንእሽተይ ከለኹ ሲ ኣርባዕተ ከተማታት ናይ ኤርትራ ኣብ ልዕሊአን ድማ ሳዋ ወሲኽካ ሓሙሽተ ኣብ ንእስነተይ ክርኢ ዕድል ረኺበ። ስለዚ ሓደ ካብቲ ጽቡቕ ስምዒትን ተመክሮ ናይ ኤርትራ ሒዘ ዝዓበኹ እየ። 2006 መወዳእታ ኣቢለ ካብ ኤርትራ ናብ ስደት ኣምሪሐ። መቸም እቲ ስደት ነዊሕ እዩ ነይሩ። ኣብ ሱዳን ሓያለ ግዜ ቀቲለ፣ ዓመትን ፈረቓን ዝኸውን ኣብ ዝተፈላለየ ጽላታት እውን ብዓቕመይ ይዋሳእ ነይረ። ሓንሳብ ሬስቶራንት ናተይ ነይሩኒ፣ ካልእ ግዜ መምህር ኮይነ ይዓዪ ነይረ። ድሕሪኡ ብሊብያ ኣቢለ፣ ብባሕሪ ኣቢለ ናብ ጥልያን ድማ ኣብ 2008 ወርሒ 7 ኣቢለ ኣትየ። ኣብ ጥልያን ቁሩብ ጸኒሐ ድማ ንኤውሮጳ ንዓዲ እንግሊዝ ፈቲነ ነይረ፣ ኣይጠዓመንን። ድሕሪኡ ተመሊሰ ናብ ስዊስ። ኣብ ሕጂ ወርሒ 12 ኣትየ። ስለዚ ቅድሚ ሒደት መዓልቲ 11 ዓመት ኣብ ስዊስ ገይረ ኣለኹ። 2008 መወዳእታ ኣቢለ እየ ኣብዚ መጽየ። ድሮ 11 ዓመተይ ኮይኑ ኣሎ ኣብዚ። ሕጂ ድማ ኣብ ከተማ ባዝል ዝበሃል ስዊትዘርላንድ ይቕመጥ ኣለኹ ማለት እዩ። ዋው ጆርጅ፣ ኣብ ከረን ኢኻ ዓቢኻ። ያ። ክንደይ ኣሕዋት ኣለውኻ? ንስኻ ኸ ክንደይ ኢኻ? ያ፣ ጽቡቕቲ ሕቶ እያ እዚኣ እውን። መቸም ኣብ ገዛና ሸውዓተ ሰባት ኢና ንዓይ ሓዊስካ ማለት እዩ። ኣነ ኣብ መንጎ እየ። በኹሪ ኮንኩ፣ ሕሳስ ልደ ኮንኩ። I think ብላዕሊ ሓሙሻይ፣ ብታሕቲ ኸዓ ትሕተይ ክልተ ልዕለይ ኣርባዕተ ኣለዉ መስለኒ። ተይተጋግየ። ሓሙሻይ ኢኻ ማለት እዩ። ያ፣ ሓሙሻይ ኣብ ላዕሊ መስለኒ። ሰለስተ ኣዋልድን ኣርባዕተ ኣወዳትን ኢና። ኣብዚ ግዜ እዚ ኣብ ኤርትራ ሰለስተ ኣለዉ፣ ኣርባዕተ ድማ ከም ብዝበዝሐ ህዝቢ ኤርትራ ኣብ ደገ ፋሕ ኢልና ኣለና። ኣብዚ ሃገር እዚ ግን ሰለስተ ኣለና ኣሕዋት ማለት እዩ። እሺ፣ ብጣዕሚ ጽቡቕ። እናመስገንኩ እየ። ብኸመይ ኢኻ ናብ ዩቱብ መጺኻ? ክልተ ሕቶ እየን። ብኸመይ ኢኻ ናብ ዩቱብ መጺኻ? ንምንታይ ኢኻ ኸ ናብ ዩቱብ መጺኻ? ያ፣ ብጣዕሚ ጽብቕቲ ሕቶ እያ እዚኣ እውን። ኣብ ዩቱብ ኣመጻጽኣይ፣ ከም ትፈልጥዮ፣ እቶም ዘይትፈልጡ ትርሓስ በዓልቲ ቤተይ እያ። ኣነ ቀላል እየ፣ ሓደ መዓልቲ ከዕልለኩም እየ ንዓ እውን። መቸም ኣብ ዩቱብ ኣመጻጽኣይ ሃንደበት እዩ ነይሩ። ከምዚ ፕላን ገይረ ወይ ብስሩዕ ሰሪሐ ተቐሪበ ዝመጻእኩሉ ነገር ኣይኮነን። ከም ሓሳብ ግን ካብ ነዊሕ ግዜ ኣነ ንዩቱብ ካብቶም መጀመርያ ዝጥቀመሉ ዝነበርኩ ሰብ እየ። ካብ 2010 ኣቢለ ኣብ ዩቱብ ሲ ይጥቀም ነይረ። ስለዚ ኣፍልጦ ነይሩኒ ናይ ዩቱብ 2011 ብርግጽ ይፈልጦ ነይረ። ግን ዩቱብ ንደረፍቲ ወይ ንፊልምታት ተዘይኮይኑ ንኸምዚ ስራሓት ብዙሕ ኣድሂበ ሰሪሐሉ፣ ብፍላይ ካብ ናትና ናይ ኤርትራውያን እምበር ናይ በዓል ሌስ ብራውን እውን ይሰምዕ ነይረ ቀደም፣ ሞቲቬሽናል ስፒች ማለት እዩ። ብዝኾነ ኣብ 2017 ምስ ካልኦት መማህርተይ ኣብ ኤርትራ ዝነበሩ ኮኔክትድ ኮይንናሲ ዝኾነ ነገር ዘይንገብር ክንብል ጀሚርና። ሕጂ ማለት ንሕና ኩልና ክንመሃር ዕድል ረኺብና፣ ኣብ ገለገለ ክፋላት እውን በፂሕና ኣለና። ከመይ ጌርና ነቶም ካልኦት ከምዚ ናትና ዕድል ዘይረኸቡ እሞ ተረኺቦሞ ክመሃሩሉ ዝኽእሉ፣ ክዓብዩሉ ዝኽእሉ መንገድታት ምርኣይ እንታይ ክንገብር ንኽእል ኢልና፣ ዝኾነ ሓደ ናይ ትምህርቲ ኣካዳሚ ዶ ክንከፍት ኢልና ኣብ ንሓስበሉ ዝነበርና ኣጋጣሚ፣ ኣነ ኣብቲ ኦፊሰይ ንኣሽቱ ንኣሽቱ መሳርሒታት ስለ ዝነበረና ኣብ ስራሕ፣ ሓንቲ ቪድዮ መኻ ብፋይናንስ ስለ ዝተምሃርኩ፣ በቲ ኣነ ዝፈልጦ ከምዚ እንተገበርናስ ከመይ ይሓይሽ ኢለ ሓንቲ ቪድዮ ገይረ ሰዲደሎም፣ ናይ 5 7 ደቂቃ። ምስ ረኣይዋ፣ ኣብ ኦፊስ ስለ ዝገበርኳ ድምፃ ትሑት እዩ ነይሩ፣ ገለመለ ግን ፅቡቕ ትሕዝቶ ግን ኣመሓይሻ ኢሎምኒ። ኣነ ኸዓ ኣብ ዩቱብ ኣፕሎድ ምግባር ከማን ይላመዶ ኢለ ኣብ ዩቱብ ኣፕሎድ ገይረያ ማለት እዩ። ኣጋጣሚ ድማ ፍናን ዝበሃል፣ ፍናን ኣፕ ዝበሃል ዓቢ ቻነል ዘለዎ ሓውና፣ ኣጋጣሚ ንምንኣሰይ ሓወይ ዓርኩ ኮይኑ ስለ ዝፀንሐ፣ እቲ ሓወይ ከዓ "ሄይ፣ እቲ ትምህርቲ ሕማቕ ኣይኮነን፣ ኣብ ናይ ፍናን ኣፕ ተውሪድናዮስ ብዙሕ ሰብ ክርእዮ ምኸኣለ" ይብለኒ። ፀገም የብሉን፣ ንዓይ ዋላ ሓንቲ ፀገም የብሉን ኢሉ ፍናን ኣብ ናቱ ምስ ኣውረዶ፣ ብኡ ገይሩ ሰብ ፈሊጥዎ፣ "ቀፅለልና፣ መሃረና" ሓላፍነት ኣሰኪሞምኒ። ብኸምዚ ብወዝቢ እየ ናብ ዩቲዩብ መፅየ እምበር፣ ከምዚ ክምህር ወይ ክሕግዝ ካብ ቀደም ይደሊ ነይረ እየ። ግን ናብ ዩቲዩብ ኣመፃፅኣይ ግን ብፕላን ኣይነበረን። ኣዝዩ ስሩዕ ዝኾነ ናብ ዩቲዩብ ነዚ ክምህር እየ፣ ከምዚ የድልየኒ፣ ብኸምዚ ክቕርቦ ክእል እየ ኢለ ዝመፃእኹ ኣይኮንኩን። ሃንደበት እየ መፅየ። ግን ጭራ ነብሪ ተሓዝ ተሒዝካ ግን ኣይትፈኑ ስለ ዝኾነ፣ ሓላፍነት ምስ ሃበካ እቲ ህዝቢ ብዓቕምኻ ክትዋሳእ ትፍትን። ብኸምዚ እየ ድማ መፅየ ኣብ ዩቲዩብ ኣብ 2018 ወርሒ 8 ኣቢሉ እዩ ነይሩ መስለኒ እታ ቀዳመይቲ ቪድዮ ኣብኡ ዘውረድኩ። ኣብኣ እንከለኻ ካብታ ሕቶኻ ማለት እዩ፣ ኣብ መጀመርታ ዘውረድካዮ ቪድዮ ኢልካኒ። ክገርመካ ካብቶም መማህርተይ ዝነበሩ ቀደም ኣብ ኤርትራ ዝፈልጦም ሰባት ሓደ ክልተ ሰለስተ ኢሎም ኣለዉ። ካብታ መጀመርታ ግዜ ኢና ተኸታቲልናዮ። ሓደ ክልተ ሳብስክራይብ ዝነበረሉ ግዜ ኢሎም ብጣዕሚ እንታይ ዝበሃል ኮይነ፣ እቲ ሓደ ብፍላይስ ምሳይ እዩ ስደት መፂኡ ግሪክ ብዙሕ ነገራት ዝሕግዘኒ ነበረ ሰብ እዩ። ያ ይዝክሮ እየ እውን ኣነ። ብርግፅ ያ። እንታይ እዩ ናይ መፃኢኻ? እንታይ መፃኢ መደባትካ? መደባት ክትብል ከለኻ ፅቡቕ ሕቶ እንድዩ። ኩሉ ግዜ መደብ ክነውፅእ እንድየ ዝምህር ኣብ ትምህርተይ እውን፣ ኣነ እውን መደባት ኣለኒ እንድዩ። ሕጂ 2019 ክኣቱ ከሎ ድሮ ኣብ 2018 ሲሪየስሊ ኣይኮንኩን ዝገብር ነይረ። ሓሊፍ ሓሊፈ እየ ቪድዮ ዝገብር ነይረ። በቲ ስራሕ ነይሩ፣ በቲ ህይወት ነይሩ። ሕጂ ምስ ከምኡ ድማ ነቲ ዩቱብ እውን ዕትብ ኢለ ኣይሓዝክዎን። ምኽንያቱ ያ ግዜ የድልየካ እዩ ዕትብ ኢልካ ንኽትሕዞ። ድሕሪኡ ኣብ 2019 ኣብቲ ሓድሽ ዓመት ቃል ክንኣቱ ከለና ከምዚ ሕጂ ቅንያት ማለት እዩ። ሽዑ ኣነ እውን ኢለ ኣብ 2019 ንዩቱብ ነዚ ዝገብሮ ዘለኹ ስራሓት ዕትብ ኢለ ክሕዞ እየ። ይፀብቕ ይሕመቕ ግን ሲሪየስሊ ሒዘ ብስርዓት ክቐርብ ክፍትን እየ ኢለ ቃል ኣትየ። ኣብቲ መጀመርያ ቁሩብትለይ ኣይተበልኩን ፀኒሐ፣ ኦርጋናይዝድ ኣይኮንኩን ነይረ። ግን ካብ ወርሒ 3 ናይ 2019 ግን ብስሩዕ ንዩቱብ ሒዘዮ፣ ከም ኣበርክቶ ናተይ ገይረ ስለ ዝወሰድክዎ ድማ ከም ክፋል ናይ ስራሐይ ናይ ሆቢ ናተይ ስለ ዝወሰድክዎ፣ ኣብ ክልተ መዓልቲ ድዩ መዓልቲ ድዩ ቪድዮ እናውረድኩ ኣብ ከክልተ መዓልቲ እየ ዘውርድ ነይረ። ስለዚ ካብ ወርሒ 3 ጀሚረ ሲሪየስሊ፣ እቲ ዝያዳ ግን ናብኡ ክትወኒ ዝኸኣለ ብዙሕ ሰብ እዩ ዝቕየር በቲ ትምህርቲ ናተይ። ኦኬ፣ እቲ ትምህርቲ ንዓይ ክቕርቦ ከለኹ ብዙሕ ኣይወስደለይን እዩ። ብዙሕ ኣብ ሪሰርች፣ ብዙሕ ሪሰርች ዝገበርኩ ስለ ዝኾንኩ ስራሐይ እውን ምስ ከምኡታት ስለ ዝተሓሓዝ ከቢድ ኣይኮነን ክቕርቦ። ነቶም ሰባት ግን ብዙሕ ኣስተዋፅኦ ክህልዎ ይኽእል ኢለ እየ ዝግምት። ዝያዳ ድማ እቲ ኣነ ዝምህሮ ብዙሕ ግዜ ኣነ እውን ንዓይ እውን የድልየኒ እዩ። ነዚ ትምህርቲ እዚ ሲ ቀደም እንደ ዝፈልጦ ነይረ ኣብ ህይወተይ ሲ ቀልጢፈ ክዓቢ ምኸኣልኩ ካብ ዝብል እየ ዝብገስ። ስለዚ ብዙሕ እቲ ትምህርቲ ናተይ ኣነ ካባይ ዝመፅእ ኣይኮነን፣ ካብ ዓበይቲ ክኢላታት ኣብቲ ዓውዲ እዩ ዝመፅእ። ስለዚ መጀመርያ ኣነ ከንብብ ስለ ዝድርኸኒ ዩቱብ ይፈትዎ እየ። ንሰብ ክቕርብ ክብል ቅድም ንዓይ ክቕረብ ስለ ዘለኒ ክመሃርን ክመራመርን ሓንቲ ቪድዮ ክቕርብ ድሮ ሰለስተ ካልእ ኣርእስታት ኣንቢበ ኣለኹ። ካብአን ኣየነይቲ ትበልፅ ኢለ ይመርፅ ማለት እዩ። ስለዚ ዕቤት ናብ ነብሰይ ክፈልጥን ክመራመርን ስለ ዝድርኸኒ፣ ድፍኢት ስለ ዝኾነኒ ንነብሰይ እናበልኩ ይገብሮ። ካብቲ ኣነ ዘንበብክዎ ገሊኡ ናብ ሰብ ከሕልፎ ከለኹ ድማ ንኻልኦት ሰባት ብዙሕ ንሕገዝ ኣለና፣ ትሕግዘና ኣለኻ፣ ትጠቕመና ኣለኻ ክብሉኻ ከለዉ ሓላፍነት ስለ ዝኾነ ወሸለ ከማን ኣነ ክሕግዝ ዝኽእል ዕድል ሂብና ኣምላኽ ንምንታይ ዘይሕግዝ ዝከኣል እንተኾይኑ ኢለ ብኸምኡ እየ ዕትብ ኢለ ሒዘዮ።